ሰላም ሰላም ክቡራት ኣሕዋተይን ኣሓተይን፣ ከመይ ቀኒኹም? እግዚኣብሔር ይመስገን ብኩሉ ወገን ጽቡቕ ክኾነልኩም እምነ። በዚ ቃል እዚ ድማ ንህይወትና እታ ትኽክል ቅንዕቲ መንገዲ እግዚኣብሔር ክርኢ እሞ ዓዲ ዘእትወና ቃል ኮይኑ ክርከብ፣ በዚ ቃል እዚ እግዚኣብሔር ይዛረበኩም ከም ዘሎ ይኣምን ኣለኹ። እምበኣር መንፈሳዊ መልክዕካ ኣብ ቃል ኣምላኽ ርኸቦ ብዝብል ካብ ቃል ኣምላኽ ክንርኢ ኢና። ቅድሚ ሕጂ መንፈሳዊ መንነትካ ነጺርካ ፍለጥ ኢለ ነይረ። እዚ እውን ምስኡ ሓቢሩ ዝኸይድ ተመሳሳሊ እዩ። ክደግሞ እየ፣ መንፈሳዊ መልክዕካ ኣብ ቃል ኣምላኽ ርኸቦ። ቃል ኣምላኽ ክንብል ከለና ኣብዚ ቅዱስ ቃል እዚ እግዚኣብሔር ተመስገነ ይኹን። ክርስትያን ዳግም ብቓል ኣምላኽ ምስ ተወለደ ካብ ኣፍ ኣምላኽ ብዝወፅእ ቃል እዩ ዕለት ዕለት ክነብር ዝግብኦ። ብቓል ኣምላኽ ከም እተወለደ ኣብ ወንጌል ዮሃንስ ምዕራፍ 3፣ ኣብ መልእኽቲ ያዕቆብ ምዕራፍ 1፣ ኣብ መልእኽቲ ጴጥሮስ፣ ቀዳማይ መልእኽቲ ጴጥሮስ ምዕራፍ 1 ተደጋጊሙ መስኪርዎ ኣሎ እሞ፣ ስለዚ መንፈሳዊ መልክዕካ ኣብ ቃል ኣምላኽ ርኸቦ ብዝብል እግዚኣብሔር ክዛረበና እዩ እሞ ንጸሊ እስከ። ተዛረበኒ ንበሎ። ጎይታ የመስግነካ ኣለኹ። በዚ ህያው ቃልካ ጌርካ ንህይወትና ከም መስትያት ክንሪኦ፣ ኣበይ ተበላሽና ከም ዘለና ድማ ምሳኻ ዘይከይድ ብቓል ኣምላኽ ብመስትያት ርኢና እቲ ዝድርበ ክንድርብዮ፣ እቲ ኣባና ክትከል እንደልዮ ድማ ብምሉእ ልብና ከይተጠራጠርና ክንውሕጦ፣ ክንምገቦ፣ ከነጉስዖ፣ እግዚኣብሔር ክንእመኖ፣ ክንምስክሮ ክትረድኣና ብሽም የሱስ ክርስቶስ እጽሊ ኣለኹ። እግዚኣብሔር በዚ ቃል እዚ ነፍሲ ወከፍና ተዛረብ፣ ሰሚዕና ድማ ኣብ ግብሪ ከነውዕል ምስትውዓል ክትከፍተልና፣ ምስትውዓል ክትበና ንጽሊ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ፣ ብኢየሱስ ክርስቶስ ስም ኣሜን። ይቕሬታ። እግዚኣብሔር ይመስገን። ከምዚ ዝበልኩኹም ሰብ ብዘርኢ እዩ፣ ብስጋ እንተኾነ ካብ ኣምላኽ ብዘርኢ ዝውለድ። ሰብ ሰብ ክወልድ እንተ ደኣ ኮይኑ ብዘርኢ ገይሩ እዩ ዝወልዶ። ዘርኢ ሰብኣይ ኣብታ ሰበይቲ ኣትዩ ንሓደዱ ምስቲ ናይታ ሰበይቲ እንቋቑሖ ተወሃሂዱ ሰብ ይፈጥር። ንሕና ድማ ነቲ ቃል ኣምላኽ ብመንፈስ ቅዱስ ኣብ መንፈስና ምስ ተቐበልናዮ ሰብ ውሽጣዊ ሰብ ተባሂሉ ዝጽዋዕ ኣብ ውሽጥና ሰብ ይፍጠር። እዚ ሰብ እዚ መንፈስና እዩ። መንፈስና ህያው ይኸውን። ሞይቱ እዩ ነይሩ ብሓጢኣት፣ ካብ እግዚኣብሔር ተፈልዩ እዩ ነይሩ እሞ ካብቲ ህይወቱ ዝኾነ ኣምላኽ ህይወት ይምቀል። ህይወት ናይ ዘለኣለም ህይወት፣ ናይ ኣምላኽ ህይወት ይምቀል እሞ ህያው ይኸውን። እዚ ህያው ዝኾነ መንፈስና ካብ ቃል ኣምላኽ እናተመገበ እቲ ብኣምላኽ ተገብረሉ ክኾኖ ተደልዮ ብእምነት እናወረሰ ነቲ ተስፋታት ኣምላኽ ብእምነት እናጨበጠ ኣብ መንነቱ ለውጢ የምጽእ እሞ እቲ ትኽክለኛ ብኣምላኽ ዝተረኽበሉ መልክዕ ካብ ቃል ኣምላኽ እዩ ዝረኽቦ። እግዚኣብሔር ተመስገን ይኹን። እዚ ፍልጠት እዚ ዘይብልኩም ክትኮኑ ጽቡቕ ኣይኮን። እተን ኣቐዲመ ዝተዛረብክወን መልእኽቲ ያዕቆብ፣ መልእኽቲ ጴጥሮስ፣ ወንጌል ዮሃንስ፣ ኣብ ካልእ ጽሑፋት እውን ኣብ ካልኣይ ቆሮንጦስ ምዕራፍ 5 እንታይ እዩ ዝብል ዘሎ? እስከ ንርኣዮ። መልእኽቲ ያዕቆብ እስከ ከንብበልኩም። ሰብ ብምንታይ ከም ዝውለድ ክዛረብ ከሎ፣ ብስጋ፣ ካብ ስጋ ተወሊድና ሃይማኖት ዋላ ይሃልወና፣ ብቓል ኣምላኽ ተዘይተወሊድና፣ እቲ ሃይማኖት ተወለድናሉ ውልድነት ክህበና ኣይክእልን እዩ። ብዘርኢ ውልድነት ይብል ኣለኹ። ብሃይማኖት ወይ ብመንገዲ ስጋ ኣብ ሓደ እምነት ስለ ተወለድካ ኣይኮን። እቲ እስላማይ ኣብ እስላም ቤተሰብ እንተ ደኣ ተወሊዱ፣ ነቲ ናቶም እምነት እናለማመድዎ ክመጽእ ይኽእል እዩ። ስለዚ ኣብ መጨረሽታ እስላማይ ኮይኑ ይተርፍ። እቲ ካልእ ድማ ኣብ እምነቱ ናብ ቤተሰቡ ምስ ተወለደ፣ እቶም ቤተሰቡ ዘቐበልዎ ኮይኑ እዩ ዝዓቢ። መጽሓፍ ቅዱስ ግን ስድራኻ ብዝሃቡኻ ኣይኮንካን ትውለድ። መጽሓፍ ቅዱስ ክምስክር ከሎ ብያዕቆብ ምዕራፍ 1 ቁጽሪ 17ን 18፣ ጽቡቕ ውህበትን ምሉእ ውህበትን ካብ ላዕሊ እዩ እዩ ዝብል ዘሎ። ካብ ላዕሊ ክትውለድ ናይ ግዲ ኢልዎ ኣብዚ ወንጌል ዮሃንስ ሳልሳይ ምዕራፍ ንኒቆዲሞስ፣ ካብ ላዕሊ። ስለዚ ሰብ ክውለድ ተደኣ ኮይኑ ካብ ታሕቲ እዩ ዝውለድ። ሰብኣይ ምስታ ሰበይቲ ምስ ተጋጠመ ውላድ ይመጽእ። ነዚ ኮነን ውሉድ ዝብሎ ዘሎ። ጽቡቕ ውህበትን ምሉእ ውህበትን ካብ ላዕሊ እዩ። ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። መን እዩ ካብ ላዕሊ ዝወረደ? ካብ ላዕሊ ዝወረደ ልዕሊ ኩሉ ኢልዎ ኣሎ ወንጌል ዮሃንስ ሳልሳይ ምዕራፍ፣ ኣብኡ እውን ምስ ኒቆዲሞስ ክዛረብ ከሎ። ስለዚ በኹሪ ፍጥረቱ ምእንቲ ክንከውን ኢሉ እዩ። ከም ፍቓዱ፣ ከም ፍቓድ ሰብ ዘይኮነ። እዚኣቶም ኢሉ ወንጌል ዮሃንስ ምዕራፍ 1 ቁጽሪ 12 ክሳብ 10፣ ካብ 11 ክሳብ 13፣ ወንጌል ዮሃንስ ምዕራፍ 1፣ እዚኣቶም ካብ ፍቓድ ደም፣ ካብ ፍቓድ ሰብኣይ ወይ ካብ ፍቓድ ሰብ ኣይኮኑን ተወሊዶም፣ ካብ ኣምላኽ እምበር ተዛሪቡ ኣሎ። ስለዚ ከም ፍቓዱ ብቓል ሓቂ ዝወለደና። ስለዚ ሓቂ ኣበይ እዩ ዘሎ? ኣብ ክርስቶስ። ሓቂ፣ ናይ ሓቂ ወንጌል ብክርስቶስ እዩ ዘሎ። ሰብ ኤፌሶን ወንጌል ምስ ነገሮም፣ በቲ ናይ ሓቂ ወንጌል ሰሚዕኩም ድሒንኩም ኢልዎም። ኤፌሶን ምዕራፍ 1 እንተ ደኣ ኣንቢብና፣ ቁጽሪ 13ን 14ን እንታይ ይብል? ንስኻትኩም እውን ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብእምነት ብናይ ተስፋ መንፈስ ቅዱስ ተሓተምኩም። ንሱ መን? መንፈስ ቅዱስ ንምድሓን ጥሪቱ ንውዳሴ ክብሩ ዕርቡን ርስትና ኢሉ። ሰሚዕኩም ዶ? ብኡ ንስኻትኩም ብኡ ቃል ሓቂ ናይ ምድሓንኩም ወንጌል፣ ወንጌል ድማ ናይ ክርስቶስ እዩ። ወንጌል ማቴዎስ፣ ማቴዎስ ብዛዕባ የሱስ ዝጸሓፎ እዩ። ወንጌል ማርቆስ፣ ማርቆስ ብዛዕባ የሱስ ዝጸሓፎ እዩ። ወንጌል ሉቃስ፣ ሉቃስ ብዛዕባ የሱስ ዝጸሓፎ እዩ። ወንጌል ዮሃንስ፣ ዮሃንስ ብዛዕባ የሱስ ዝጸሓፎ እዩ። ወንጌል ናይ ካልእ ኣይኮነን፣ ናይ የሱስ እዩ። እምበኣር ንዕኡ ምስ ሰማዕኩም እሞ ምስ ኣመንኩምዎ ብናይ ተስፋ መንፈስ ቅዱስ ንብረቱ ምዃንኩም፣ ናይ እግዚኣብሔር ጥሪት ምዃንኩም ሓቲሙኩም ኢልዎ። እሞ ብቓል ሓቂ ወለደና ኢሉ። ሽዑ ክንዓቢ እንተ ደኣ ኮይንና ጽን እናበልና ኢና ንዓቢ። ጽን እናበልና ኢና ንልወጥ። ንምስማዕ ቅልጡፍ፣ ንምዝራብ ደንጓይ እንተዘይኮይንና፣ ኣብ ኣፍና ዘጸንሐ፣ በእምሮና ዘጸንሐ እናመለሽና፣ ዝመስለና እናገበርና ክንከይድ ኣይንኽእልን ኢና። ስለዚ ፍቁራት ኣሕዋተይ፣ እዚ ትፈልጡ ኢኹም፣ ኩራ ሰብኣይ ጽድቂ ኣምላኽ ኣይገብርን እዩ እሞ፣ ስለዚ ነፍሲ ወከፍ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ድማ ደንጓይ ይኹን። ክትግናሕ ከለኻ በቲ ቃል ኣይትኾሪ፣ ክትልወጥ ድለ። ከም ቃል እንተ ደኣ ዘይኮንካ፣ እቲ ዝምህረካ ክገንሓካ እዩ፣ ንስኻ ድማ ትሰምዕ፣ ኣሃ እናበልካ፣ ለካ ኣይግበርን እዩ ከምኡ፣ ለካ ኣምላኽ ኣይፈትዎን እዩ እናበልካ ክትኩሪ፣ እንተ ደኣ ኮሪኻ ነቲ ቃል ከይትሰምዕ እዝንኻ ተጽምም እንተኾይንካ፣ ወይ ድማ ካብቲ መምህርካ ትርሕቕ እንተኾይንካ፣ ክትልወጥ ኣይትኽእልን ኢኻ፣ ኣይትኽእልን ኢኻ። እዚ ልክዕ ድማ ጴጥሮስ ተዛሪብዎ ኣሎ። ብተመሳሳሊ ኣብ ቀዳማይ ጴጥሮስ ምዕራፍ 1 ካብ 18፣ ብኽቡር ወርቂ ወይ ብሩር ኣይኮንኩምን ድሒንኩም፣ በቲ ክቡር ደም ገንሸል ናይ የሱስ ክርስቶስ ሕድገት ሓጢኣት ረኺብኩም ኢልዎም። ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን ድማ ምእንታና ዝተጋህደ እዩ። ስለዚ ተስፋናን እምነትናን ብእኡ ክኸውን ብእኡ ኣሚንና ኣለና ምስ በለ፣ ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር፣ ናይ ሓቂ ቃል፣ ብቓል ሓቂ ወለደና ኢሉ። እዚ ኸዓ ቃል ኣምላኽ እዩ። ቃል ኣምላኽ ናብ ውሽጥና ኣትዩ ዝወልደና። ናይ ሰባት ምኽሪ ወይ ናይ ሰባት ብሂል ኣይኮነን ንውለድ። እምበኣር ካብ ዘይጠፍእ ዘርኢ፣ ናይ ሰብ ዘርኢ ጠፋእ እዩ። ናይ ኣምላኽ ዘርኢ ቃል ኣምላኽ ግን ዘይጠፍእ ዘርኢ እዩ። ካብ ቃል ኣምላኽ ንውለድ። ሽዑ በቲ ቃል ጌርና ንነፍስና ነፅሪ። እንታይ ኢሉ? ንሓቂ እናተኣዘዝኩምዋ፣ ነቲ ሓቂ ኣብ ክርስቶስ ከም ዘላ፣ ኣብ ቃሉ ከም ዘላ እናተኣዘዝናዮ እንታይ ንኸውን ሽዑ? ንነፍስ እናተኣዘዝኩምዋ ግብዝና ንዘይብላ ፍቕሪ ኣሕዋት ንነፍስኹም ኣፅርዩ፣ ብንጹህ ልቢ ንሓደድኩም ከዓ ተፋቐሩ። ቃል ኣምላኽ ንዘለኣለም ስለ ዝነብር። ኩሉ ስጋ ከም ሳዕሪ እዩ፣ ሓላፊ። ኩሉ ክብረቱ ከም ዕምባባ ሳዕሪ እዩ፣ ተራፊ። ቃል ኣምላኽ ግና ንዘለኣለም ይነብር። ስለዚ እቲ ዘለኣለም ዘንብረና ቃል እናተመገብና ኢና ንዓቢ። ስለዚ እናርሓቕና በቲ ሓደ ክፍኣት፣ ጉርሒ፣ ግብዝና፣ ሕሜት ነርሕቆ እሞ ብኣንጻሩ ድማ ነቲ ቃል ኣምላኽ ከምቶም ሕጂ ተወልዱ ህፃናት ንምጥምጦ። ቆልዓ ክጠቡ ከሎ ክልተ ጥባት ካብ ኣዲኡ ይጠቡ። በቲ ሓንቲ ይጸግብ፣ በዚኣ ምስ ጸገበ በቲ ሓንቲ እንደገና ይጸግብ። እዚአን ኣብ መጽሓፍ ቅዱስ እምነትን ፍቕርን እየን። እምነትን ፍቕርን፣ ብእምነትን ብፍቕርን ኢና ንዓቢ። ሰብ ክዓቢ እንተ ደኣ ኮይኑ ኣብ መንፈሳዊ ብእምነት ክዓቢ፣ ብእምነት ነቲ ቃል ኣምላኽ፣ ተስፋታት ኣምላኽ እናወረሰ መልክዑ እናተለወጠ ይኸይድ። መልክዕ ኣዳም፣ መልክዕ ዓለም ዝጸንሖ እናተቐርፈ፣ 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 እቲ ቃል እናለወጦ፣ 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 መልክዑ በቲ መስትያት ቃል እናረኣየ፣ እዚ ናይ ኣምላኽ ኣይኮነ እናበለ፣ ድርበ እናደርበየ፣ ብዝልወጥ እናተለወጠ፣ ኣብ መጨረሽታ ቃሉ ይቕድስ እሞ ይቕደስ፣ ቃሉ ይሓጽብ እሞ ይሕጸብ፣ ቃሉ የብርህ እሞ ይበርህ፣ ቃሉ የለብም እሞ ይልብም፣ ቃሉ የትብዕ እሞ ይተብዕ፣ ቃሉ የስልጥ እሞ ብኹሉ ዝኸዶ ዘበለ ዝሰልጦ ኮይኑ ድማ ይርከብ። ቃሉ ናብ ፍርሃት እግዚኣብሔር ይመርሕ እሞ ብፍርሃት ኣምላኽ እናተመልአ ይኸይድ። እምበኣር ከምቶም ሕጂ ተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ ብሃግዎ ኢሉ። ብኡ ዕበዩ፣ ኣምላኽ ካህናት ክገብረኩም እዩ። ፍልጠት ስለ ዝኣበኻ ኣምላኽ ካህን ከይትኸውን ከኣብየካ ይብል። ሆሴ ምዕራፍ 4 ፍቕዲ 6። እምበኣር እናፈለጥና እግዚኣብሔር ብኸመይ ይግልገል ንፈልጥ። ንእግዚኣብሔር ዝበቅዕ ካህናት ኮይንና ንቅዱስ ክህነት ዝኸውን መንፈሳዊ ቤት ንህነጽ። ድሕሪኡ ዝርሕቕ እናርሓቕና ንኸይድ። ህዝቢ እግዚኣብሔር ምዃንና ድማ እናተመስከረልና ከም ዝኸይድ ተዛሪቡ ኣሎ። ስለዚ ትውለድ፣ ትጠቡ፣ ካብ ዓለማዊ ትምኒት ትርሕቕ፣ ንእግዚኣብሔር ትእዘዝ፣ ብምእዛዝ ትልወጥ፣ ድሓር ናብ ምርቓ ትሰግር። ምዕራፍ 2 ክሳብ ምዕራፍ 3 ምርቓ ምእንቲ ክንወርስ ይብለና ኣብ ሳልሳይ ምዕራፍ ፍቕዲ 9። ምርቓ እናወረስና ንኸይድ ሽዑ። እግዚኣብሔር ተመስገን ይኹን። ተስፋታት ኣምላኽ እናወረስና ንኸይድ። ቃል ኣምላኽ ብምልኡ እወን ኣሜንን እዩ። ስለዚ ተስፋታቱ እናጨበጥና ከም ንልወጥ ተዛሪቡ ኣሎ። እምበኣር መልክዕና ብመጠን ቃል ኣምላኽ ብእምነት እናወሰድናዮ እዩ እናተለወጥና ንኸይድ። ጻድቕ ብእምነት እዩ ዝነብር። ሎሚ ብእምነት፣ ጽባሕ ብእምነት፣ ድሕር ጽባሕ ብእምነት። ኣብ ሮሜ ምዕራፍ 1 ፍቕዲ 16ን 17 ጻድቕ ግና ብእምነት እዩ ዝነብር ጽሑፍ እዩ እሞ ካብ እምነት ናብ እምነት እቲ ጽድቂ ኣምላኽ ብእኡ ይገሃድ ኢሉ። ካብ እምነት ናብ እምነት ማለት ክንብገስ ብእምነት፣ ክንውድእ ብእምነት። ኣብዚ ሓደ ነጥቢ እንተ ደኣ ገይረ፣ ኣብቲ ኸዓ ሓደ ነጥቢ፣ ካብዛ ሓንቲ ነጥቢ እዚኣ ናብታ ነጥቢ እዚኣ ኩሉ ሳዕ ብእምነት፣ ካብ እምነት ናብ እምነት እናወሰኽኩ ይዓቢ ማለት እዩ። እምበኣር መንፈሳዊ መልክዕካ ኣብ ቃል ኣምላኽ ርኸቦ። ብክርስቶስ ተረኽበልካ ናትካ ዘይኮነ። ክርስቶስ እቲ ክንኮኖ ዝግብኣና ድሮ ረኺቡልና እዩ እሞ ንኽንረኽቦ ንማጣጠር ዲና? ናይ ድሕሪት ዘበለ እናረሳዕና ኣብ ቅድሜና ክንበጽሖ ዘለና ነገራት መንፈሳዊ ውርሻታት ክንወርስ። ደቂ እስራኤል ሂበካ ኣለኹ እሞ፣ ኣብ ኢድካ ሂበካ ኣለኹ እሞ ውረሳ ይብሎም። ስለዚ ብእምነት ክወርሱ ተገቢእዎም፣ ግን ዘፍርህዎም ኣብ መንገዲ እናረኸቡ ብኣምላኽ ብቓሉ ክንዲ ዝኣምኑ ብኹነታት እና ተዋሕጡ ንድሕሪት ይምለሱ ነይሮም። ነፍሰይ በቲ ንድሕሪት ዝምለስ ኣይትሕጐስን እያ ኢሉ። ኣብ ዕብራውያን እንደንብብዎ፣ ዕብራውያን ምዕራፍ 4 ሲ ንድሕሪት ተመሊሶም። እሞ ንድሕሪት ብምምላስ ኣይኮነን እምነት ዝዓቢ፣ ንቕድሚት ብእምነት እና ደፋእካ እዩ። ኣምላኽ ሂበካ እዩ እንተኢሉካ፣ ዝሃበካ ተስፋታት ንኣምላኽ ተኣሚንካ ኣብ ቃሉ ደው ኢልካ ትዋጋእ፣ ናይ እምነት ገድሊ ትጋደል። እግዚኣብሔር ተመስገን ይኹን። እምበኣር ኣብ ዕብራውያን 4ይ ምዕራፍ ከምቲ ንዓና ብስራት ተነጊሩልና ዘሎ ናይ ክርስቶስ ወንጌል ነቶም ደቂ እስራኤል ድማ ብስራት ተነጊሩሎም ነይሩ እዩ። 4ይ ምዕራፍ ካብ 1 ስጋዕ 3፣ ክሳዕ 2። እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና። ስለዚ ተስፋ፣ ነቲ ተስፋ ኢኻ ትወርስ። ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራህ። ንኣና እውን ከምቲ ንዓታቶም ብስራት ተነጊሩልና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ኣይጠቐሞምን። እቲ ዝሰማዕናዮሲ ከነሰላስሎ፣ ኣብ ልብና ክንዓቑሮ፣ ለይትን መዓልትን ከነስተንትኖ፣ ከምቲ ኣብ ኢያሱ ምዕራፍ 1 ፍቕዲ 8፣ እዚ ቃል እዚ ካብ ኣፍካ ኣይትፍለዮ፣ ለይትን መዓልትን ኣስተንትኖ፣ ክትገብሮ ድማ ተጠንቀቕ። ሽዑ መንገድኻ ትቕንዕ፣ ቅኑዕ መንገዲ ንሱ ክሕብረካ እዩ፣ ትገብሮ ዘበለ ድማ ይሰልጠካ እዩ። ስምዑ፣ ኣብ ብሉይ ኪዳን ብእምነት እዩ ዝውረስ ተስፋ፣ ኣብ ሓድሽ ኪዳን ብእምነት እዩ ዝውረስ ተስፋ። እንታይ ኮይኖም እዮም ዘይወረሱ? ናብ 3ይ ምዕራፍ ዕብራውያን ቁጽሪ 19፣ ብሰሪ ዘይምእማን ክኣትዉ ከም ዘይከኣሉ እውን ንርኢ ኣለና። ዘይምእማኖም እዩ እምበር እግዚኣብሔር ሂበካ ኣለኹ ኢሉ። ኣብ ሓድሽ ኪዳን ድማ ተስፋታት ብክርስቶስ ተገብረልናን ክንወርሶ ተዋህበና ተስፋታትን ሒዝና ኢና ንልወጥ። መልክዕና ድማ እናተለወጠ ዝኸይድ፣ ካብ ክብሪ ናብ ክብሪ፣ ናብ ምስሊ ኣርኣያኡ ንልወጥ ሲ፣ እቲ ቃል ኣምላኽ ብመንፈስ ቅዱስ ፊደል ዘይኮነስ መንፈስ ናይቲ ቃል እናተመገብና ክንከይድ ከለና ተለዊጥና ንርከብ። መንፈስ ቅዱስ ኣብ ልብና ይጽሕፎ። ኣብ ጽላት እምኒ ከም ኣብ ብሉይ ኪዳን ዘይኮነስ ብመንፈስ ቅዱስ ኣብ ውሽጥና ይሕተም። ኣብ ውሽጢ ዝኣተወ ድማ ይልውጠና። ከምቲ ናብ ውሽጢ ዝኣተወ መግቢ ንጥዕናና ንሃለዋትና ዝልውጦ፣ ፍሬሽ ዝገብረና፣ ቃል ኣምላኽ ምስ ኣተወ ጥራይ ድማ ዝልውጠና። እምበኣር ተስፋ ተነጊሩልና ኣሎ። ኣብ 2ይ ቆሮንጦስ ምዕራፍ 1 ካብ 18 ክሳዕ 20 ዘሎ እንተንቢብኩሞ እንታይ ድዩ ዝብል? ተስፋታት ኣምላኽ እወን ኣሜንን እዩ ኣይበለን ድዩ? ስምዑ እቱም ቅዱሳን፣ ኣነን ንስኻትኩምን ኣበይ ደኺምና ከም ዘለና ክሕብረኩም እፈቱ። እቲ ብኣና ማለት ብኣይን ስልዋኖስን ጢሞቴዎስን ኣብ ማእከልኩም እተሰብከ ወዲ ኣምላኽ የሱስ ክርስቶስ፣ ብእኡ ብክርስቶስ የሱስ ወንጌል እናሰበኽና ናባኹም ምስ መጻና፣ እወ እዩ እምበር እወን ኣይኮነን ኣይነበረን እሞ፣ ኣምላኽ እሙን ከም ዝኾነ፣ እቲ ዝበሎ ቃል እሙን እዩ፣ እቲ ዝሃቦ ተስፋ እሙን እዩ። እቲ ንኣኹም ዝነገርናዮ ቃል ብየሱስ ክርስቶስ ወንጌል እወን ኣይኮነን ኣይነበረን። ተስፋ ኣምላኽ ዘበለ ብምሉኡሲ ኣብኡ ኣበይ? ኣብ ኣምላኽ እወ እዩ። እዚ ተስፋ እዚ ሂብካ ዲኻ እግዚኣብሔር እንተኢልኩሞ እወ ይብለኩም። እወ እዩ። ስለዚ ኸዓ ኣምላኽ ብኣና ምእንቲ ክኸብር ንሕና እውን ነቲ ቃል ኣሚንና ሰጒምና ክንሰብከኩም መጺና ኢና። እቲ ንሕና ንሰብኮ ቃል እምነት እዩ እሞ ኢልዎም ኣብ ሮሜ 10ይ ምዕራፍ ካብ 10 ክሳዕ 11 ዘሎ። እቲ ንሕና ንሰብኮ ቃል እምነት ኣሚኖም ሰጒሞም ተዛሪቦም። እቶም ተቐበልዎ ድማ ኣብ 1ይ ተሰሎንቄ 2ይ ምዕራፍ ቁጽሪ 13፣ እቲ ዝነገርናኩም ቃል፣ ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩሞ ኣባኻትኩም ይዓዪ ኣሎ፣ ይጎዪ ኣሎ ኢልዎ። እግዚኣብሔር ተመስገን ይኹን። እምበኣር እወን ኣይኮነን ኣይነበረን። ተስፋ ኣምላኽ ዘበለስ ኩሉ ኣብኡ እወ እዩ። ስለዚ ኸዓ ኣምላኽ ብኣና ምእንቲ ክኸብርሲ ብእኡ ኣሜን እዩ። ኣሜን ማለት ተፈጸመ፣ ይኸውን፣ ይፍጸም። እግዚኣብሔር ንቓሉ ዝሰግህን ክገብሮ ዝቕልጥፍን ኣምላኽ እዩ። ንቓለይ ክተግሃሉ ከም ዝፍጸም ከኣ ክገብሮ እየ ኢልዎ ንኤርምያስ ምዕራፍ 1 ቁፅሪ 12። ስምዑ እንዳ ኣሕዋተይ፣ ቃል ኣምላኽ ህያው እሞ ክልተ ነገር ተዛሪበ ኣለኹ። እቲ ብክርስቶስ ዝተገብረልና ዘበለ ናይ ግብሪ ምድሓን ካብ መጀመርያ ክሳዕ መወዳእታ ብእምነት እናተቐበልና፣ ተስፋታት ኣምላኽ ድማ ብእምነት እናተኣዘዝና እናወረስና ክንከይድ ከለና ኢና መልክዕና እንረኽቦ። እስከብ ክልተ ጥቕሲ ከንብበልኩም። ኣብ ካልኣይ መልእኽቲ ጴጥሮስ፣ ብእምነት ንጅምር፣ ብእምነት ንዓቢ፣ ብእምነት ንውስኽ። ኣብ ካልኣይ መልእኽቲ ጴጥሮስ ምዕራፍ 1 ካብ 3፣ እቲ ብፍልጠት ክብሩን ደግነቱን ዝፀውዓና ኣምላኻዊ ሓይሉ፣ ብፍልጠቱ ፀዊዕና፣ ናብ ክብሩ ፀዊዕና፣ ሕያውነቱ ገሊጹልና፣ ኣምላኻዊ ሓይሊ ዓቒሉና ሂቡና፣ ንህይወትን ንፍርሃት እግዚኣብሔርን፣ ንህይወት ህይወት ተቐቢልና፣ ንፍርሃት እግዚኣብሔር ግን ንዕኡ ክንመስል፣ ንዕኡ እናመሰልና ክንልወጥ፣ ንፍርሃት እግዚኣብሔርን ዝኸውን ኩሉ ካብ ሃበና ድሮ ውሁብ እዩ፣ ግን ብእምነት እዩ ዝውረስ። ነቲ ክርስቶስ ዝገበረልናን ተስፋታት ኣምላኽን ብእምነት ኢኻ ትወርሶ። እምበኣር ኢሉ፣ በኣ ኩሉ ካብ ሃበና፣ በኣ እታ ክብርትን ዓባይን ተስፋ ዝረኸብና። ኣብ ገሊኡ ትርጉም ተስፋታት እዩ ዝብል። እታ ክብርትን ዓባይን ተስፋ ድማ ሓንቲ ተስፋ ክርስቶስ ክመጽእ፣ ነዛ ብእምነት እንጽበያ ምጽኣት ክርስቶስ ምስኡ ክንከብር እውን ተመልክት እያ። ግን ተስፋታት ዝብል ትርጉም ከ ኣለዎ ካልእ። ስለዚ ኩሉ ተስፋታት እንወርሰሉ ነጥቢ እውን ኣብዚ ኣሎ። ብኡ እታ ክብርትን ዓባይን ተስፋ ዝረኸብና፣ ብኡ እተን ክቡራትን ዓበይትን ተስፋታት ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂና፣ ዝድርበ ደርቢና፣ ተማቐልቲ እቲ ኣምላኻዊ ባህሪ ምእንቲ ክንከውን። ኣብ ዕብራውያን እንታይ ኢልዎ? ነታ መጀመርታ እምንቶና ክሳብ መወዳእታ ኣጽኒዕና እንተሓዝናያስ ተማቐልቲ ክርስቶስ ኮይና ኣለና ኢሉ። እግዚኣብሔር ይመስገን። ክደግሞ እየ። እታ መጀመርታ እምንቶና ክሳብ መወዳእታ ኣጽኒዕና እንተሓዝናያስ ተማቐልቲ ክርስቶስ ኮይና ኣለና ኢሉ ኣብ ዕብራውያን 4 ቁፅሪ 14፣ እባ 3፣ ዕብራውያን 3:14፣ ነታ መጀመርታ እምንቶና ዝኣመንናያ ምእማንና ክሳብ መወዳእታ ኣጽኒዕና እንተሓዝናያስ ተማቐልቲ ክርስቶስ ክንከውን ኢና ወይ ኮይና ኣለና። ኣብዚ ኸ ተማቐልቲ እቲ ኣምላኻዊ ባህሪ፣ ናይ ክርስቶስ ባህሪ፣ ከምቲ ጨንፈር ካብቲ ጉንዲ እናተመቕለ ባህሪ ናይቲ ጉንዲ ኣብቲ ጨንፈር ዝረአ፣ ልክዕ ከምኡ ተማቐልቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። ክንተጋህ ኣለና፣ ተስፋታት ንምውራስ ከነንብብ ኣለና፣ ክንፅዕር ኣለና፣ ክንፅሊ ኣለና። ትግሃት፣ ትግሃት። ድሕሪ ትግሃት ግን እንታይ ሰሪዕዎ? ብትግሃት ዘበለ ተጋደሉ፣ ኣብ እምነትኩም ደግነት ወስኹ። እምነት ኣይኮነን ዝብል ዘሎ፣ ኣብቲ መጀመርታ እምነትኩም ሲ እናወሰኽኩም ትኸድዎ ኣምላኻዊ ባህሪ ኣሎ። ህይወት ክንቅበል ከለና ብእምነት ተቐቢልና ኣለና። ኣምላኻዊ ባህሪ ተኻፈልቲ ክንከውን ግና እዚ ደግነት፣ ፍልጠት፣ ምግታእ ርእስኻ፣ ዓቕሊ፣ ፍርሃት እግዚኣብሔር፣ ምፍቃር ኣሕዋት፣ ፍቕሪ ንኹሉ ሰብ ኢሉ ባህሪ እዩ። ስለዚ ብእምነት ዝወረስ ተቐበልናዮ ክምዕብል እንተ ደኣ ኮይኑ ይብል ኣሎ። እዚ ነገር እዚ እንተ ኣለኩም እናባዕበለ እውን እንተኸደ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። ክንፈልጦ ንየሱስ ተቐቢልና ኢና እምበር መዓስ ፈሊጥና? ተለዊጥና ማለት ኣይኮነን ጎይታ ምቕባል ማለት። ስለዚ መንፈሳዊ መልክዕና ኣብ ቃል ኣምላኽ፣ ኣብ ተስፋታት ኣምላኽ ንርከቡ። እቲ ካልኣይ ኣብ ፊልጵ ከንብበልኩም። ኣብ ፊልጵ ነቲ ክርስቶስ ዝረኸበለይ ክረኽቦ፣ ነዚ ሕጂ ዘለኽዎ መንፈሳውነት ካብኡ ዝዓቢ ተዓቂሩለይ ከም ዘሎ ፈሊጠ ክመጣጠር ንተስፋታት ኣምላኽ ክወርስ ኣብ ኢድካ ሂበካ ኣለኹ እሞ እናበለ ይቐጽለኒ። ክሳዕ እቲ ዝብጻሕ ዝበጽሕ ሂብካኒ፣ ኣሜን፣ ኣነ ኸዓ ንዓኻ ኣሚነ ስጉም ኣለኹ ክንብል። ካብኡ ተረፈ ነታ ክወርስዋ ዘለዎ ምድሪ ክወርሱ ተስፋ ሂብዎም ሰለይቲ ልኢኹ ሙሴ ኣብ ዘኍልቍ 13 ንሕና ኣይንኽእላን ኢና ኣንበጣ ኢና ኢሎም ነቲ ቃል ኣምላኽ ንዒቖም፣ ንኣምላኽ ንዒቖም ንድሕሪት ተመሊሶም። ኣብ ምዕራፍ 14 ሙሉእ ለይቲ ክበኽዩ ሓዲሮም። እግዚኣብሔር ጉህዩ ሰኣን ምእማኖም እግዚኣብሔር ኣሕዚኖም። እሞ እዚ ፊልጵ ዝብለኩም ዘለኹ ኣስተውዒልኩሞ ዶ? እቲ ብክርስቶስ ዝተረኽበለይ ክረኽቦ እንተ ደኣ ኮይነ ንቕድሚት ክደፍእ ኣለኒ። ሰሚዕኩም ዶ ብሩኻት? ሰሚዕኪ ዶ ሓፍተይ ሓወይ? እምበኣር ኣብ ሳልሳይ ምዕራፍ ተዛሪብዎ ኣሎ። ኣይናይ ጽድቂ ሒዘ እየ ጀሚረ ዘለኹ። ናተይ ጽድቂ ካብ ሃይማኖተይ ዘምጻኽዎ ንዕኡ ከም ጓሓፍ ቆጺረ፣ እቲ ብክርስቶስ ዝርከብ ጽድቂ ሒዘ ንክርስቶስ ክረብሕ፣ ንክርስቶስ ኣብ ህይወተይ ክስለሞ ይብል። ካብ ቁጽሪ 9፣ ኣየን እሞ ብእምነት ክርስቶስ እቲ ብእምነት ካብ ኣምላኽ ዝርከብ ጽድቂ እምበር እቲ ብሕጊ ዝመጽእ ጽድቀይ ሒዘ ኣይኮንኩን። ንክርስቶስ ምእንቲ ክረብሕ ብኡ እውን ክርከብ ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጎይታና ኢለ ስሊኡ እዚ ኩሉ እተወጻዕኩ ኩሉ ከም ወጻዕ ቆጽሮ ከም ጓሓፍ እውን ቆጽሮ ኣለኹ ኢሉ። እቲ ኣብ መንጎ ህዝቡ ክብረት ዝህቦ ዝነበረ ስርዓታት እሞ ናብ ጽድቂ ዘየብጽሕ ደርብዩ ብእምነት ብወንጌል ጽድቂ ተቐቢሉ። ድሓርከ ክልወጥ። ቁጽሪ 12፣ ኣነ ነቲ ንዕኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ፣ ክርስቶስ ዝረኸበለይ ብእምነት ክረኽቦ ክበጽሖ ንቕድሚት እደፍእ ኣለኹ እምበር ቅድሚ ሕጂ ከም ዝረኸብኩዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተይ፣ ኣነ ብርእሰይ ከም ዝረኸብኩዎ ይመስለኒ ኣሎ። ሓደ ነገር ግን ኣለኒ። ንሕና ኸዓ ምስኡ ምስ ጳውሎስ እዚ ንበል፣ ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እጎዪ እደፍእ ኣለኹ። እግዚኣብሔር ተመስገነ ይኹን። እሞ ክንቅጽሎ ኢና። እግዚኣብሔር ተመስገነ። ኣምላኽ መልክዕና ኣብ ቃሉ እናረኸብናዮ ክንወርሶ ናተይ እዩ ክንብሎ፣ ሎሚ ካብ እምነት ናብ እምነት እናሰጎምና ክንከይድ፣ መልክዕና ድማ እናተለወጠ ክርስቶስ ዝረኸበልና ክንረኽቦ ኢና። እሞ ብእምነት ንቃሉ ንመርምር፣ ንውሓጦ፣ ንውሰዶ፣ ንመርምሮ፣ ምሳና ንዕቆሮ። ዝወደሓንኩም። ኣሜን።